ሰላም ሰላም ክቡራት ተኸታተልቲ፣ እንቋዕ ደሓን መጻኹም ሰላም ገዘና። ለማዓንቲ ከምቲ ልሙድ ብትምህርቲ ኔዘርላንድስ ሒዘልኩም እየ ዘለኹ። ቅድሚ ሕጂ ዝዝርግሖም ዝነበርኩ ነዞም ጀመርቲ እዩ። ሕጂ ግን ነቶም ቁሩብ ልዕል ዝበልኩም ሒዘልኩም መፅእ ኣለኹ። ናብዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ግበሩ፣ እቶም ልሙዳት ከዓ ላይክ ገርኩም ነዛ ቪድዮ ጀምሩዋ ማለት እዩ። እምበኣር ናይ ለማዓንቲ wat is verschil tussen want en omdat እዩ። ኣብዞም ክልተ ቃላት እንታይ ዓይነት ፍልልይ ኣሎ? እንታይ ዓይነት ፍልልይ ኣሎ? ብኸመይ ኢና ንገልጾ እዩ። Want en omdat ትርጉሙ ናይ ክልቲኡ ሓደ እዩ። ምኽንያቱ እዩ ትርጉሙ ናይ ክልቲኡ ማለት እዩ። ናይዚአን ክልቲአን ፍልልይን ንምሉእ ሓሳባትን ክንሰርሕ ኢና። ቅድሚኡ ነዛ ቻነል ሳብስክራይብ ገርኩም ነዛ ቪድዮ ከዓ ላይክ ገርኩም ጀምሩ ክብለኩም ፈቱ። እምበኣር ናይ ለማዓንቲ ትሕዝቶና ክብለኩም እየ። Ik drink water. Ik drink water. ኣነ ማይ ይሰቲ ኣለኹ። Ik drink water. Ik drink water. ኣነ ማይ ይሰቲ ኣለኹ። Want ik heb dorst. ኣብ want ንረኣያ፣ ምኽንያቱ ስለ ዝጸማእኹ። Want ik heb dorst. ምኽንያቱ ስለ ዝጸማእኹ። ኣብ omdat ከዓ ንረኣያ። Omdat ik dorst heb. Omdat ik dorst heb. ምኽንያቱ ስለ ዝጸማእኹ። ኣብ want ን ኣብ omdat ን ፍልልዩ ንረኣዮ ማለት እዩ። እቲ ቨርቢ ኣብ want ኣብ ቅድሚት ነይሩ፣ ኣብ omdat ከዓ ድሕሪት ከይዱ ማለት እዩ። እቲ ፍልልይ እዚ እዩ፣ ትርጉሙ ከዓ ሓደ እዩ ማለት እዩ። Ik drink water፣ ማይ ይሰቲ ኣለኹ። Want ik heb dorst፣ ምኽንያቱ ስለ ዝጸማእኹ። ኣብ omdat ከዓ omdat ik dorst heb፣ ምኽንያቱ ስለ ዝጸማእኹ። እቲ ትርጉሙ ሓደ እዩ፣ ምኽንያቱ ስለ ዝጸማእኹ እዩ ዘሎ። እቲ ኣገላልጻ ጥራይ ዝተፈላለየ ኣብ want ን ኣብ omdat ን ማለት እዩ። Want ik heb dorst፣ omdat ik dorst heb። ኣብቲ ግስ ጥራይ ዝፈላለ ዘሎ እምበር ትርጉሙ ሓደ እዩ። Ik drink water፣ ኣነ ማይ ይሰቲ ኣለኹ ኢልካ ብ want ን ብ omdat ን ትገልጽ ማለት እዩ። በዘን ክልተ ቃላት ተጠቒምካ ትመልኦ ሓሳባት ክትገልጾ ትኽእል ማለት እዩ። ኦኬ፣ ንቐጽል። Ik ga slapen. Ik ga slapen. ኣነ ደቂሰ ኣለኹ። Ik ga slapen. Ik ga slapen. ኣነ ደቂሰ ኣለኹ። በዚኣ ኸዓ ብ want ን ብ omdat ን ክንሪኣ ኢና ማለት እዩ። Want ik ben moe. Want ik ben moe. ምኽንያቱ ስለ ዝደኸምኩ። ኣብ omdat ከዓ ንረኣያ። Omdat ik moe ben. Ik moe ben. Ik moe ben. Omdat ik moe ben. Ik ga slapen. ኣነ ይድቅስ ኣለኹ። ምኽንያቱ ስለ ዝደኸምኩ። Want ik ben moe. ምኽንያቱ ስለ ዝደኸምኩ። Omdat ik moe ben. ምኽንያቱ ስለ ዝደኸምኩ። እቲ ትርጉም ናይ ክልቲኡ ሓደ እዩ። እቲ ኣገላልጻ ጥራይ ዝፈላለ ማለት እዩ። ኣብ ክልቲአን ቃላት ክትገልጾ ከለኻ ጥራይ ዝፈላለ እምበር እቲ ትርጉሙ ሓደ እዩ ማለት እዩ። ምኽንያቱ ስለ ዝደኸምኩ። Want ik ben moe. Omdat ik moe ben. እቲ ትርጉሙ ሓደ እዩ ከሎ፣ እቲ ኣገላልጹ ግን ይፈላለ ማለት እዩ። በዚአን ክልቲአን መለክዕ ምሉእ ሓሳብ ክትሰርሕ ትኽእል ኢኻ ማለት እዩ። ብክልቲአን ማለት እዩ። ኦኬ፣ ናብ ካልእ ክንቅጽል ኢና። Ik ga naar de dokter. Ik ga naar de dokter. ኣነ ናብ ሓኪም ይኸይድ ኣለኹ። ኣነ ናብ ሓኪም ይኸይድ ኣለኹ። Ik ga naar de dokter. Ik ga naar de dokter. ኣነ ናብ ሓኪም ይኸይድ ኣለኹ። ምኽንያት ኣብዘን ክልተ ክንርኢ ኢና ማለት እዩ። Want ik ben heel ziek. Want ik ben heel ziek. ምኽንያቱ ኣዝየ ስለ ዝሓመምኩ። ምኽንያቱ ኣዝየ ስለ ዝሓመምኩ። Want ik ben heel ziek. ምኽንያቱ ኣዝየ ስለ ዝሓመምኩ። ኣብ omdat ከዓ ንረኣያ። Omdat ik heel ziek ben. Omdat ik heel ziek ben. ኣብ omdat ኣገላልጹ ካልእ፣ ኣብ want ከዓ ኣገላልጹ ካልእ ማለት እዩ። እቲ ትርጉሙ ከዓ ሓደ። Want ik ben heel ziek፣ ምኽንያቱ ኣዝየ ስለ ዝሓመምኩ። Omdat ik heel ziek ben. Ik heel ziek ben. እቲ ግሲ ይቀያየር ኣሎ። Omdat ik heel ziek ben፣ ምኽንያቱ ኣዝየ ስለ ዝሓመምኩ። ኣዝየ ስለ ዝሓመምኩ። Ik open het raam. Ik open het raam. ኣነ ነቲ ፍንስትራ ይኸፍቶ ኣለኹ። ወይ ከዓ ኣነ ነቲ ፍንስትራ ከፊተ ክትብል ትኽእል ኢኻ። Ik open het raam. Ik open het raam. ኣነ ነቲ ፍንስትራ ይኸፍቶ ኣለኹ። Want het is heel te warm. Want het is heel te warm. ምኽንያቱ ኣዝዩ ሙቐት ስለ ዝኾነ። ኣብ omdat ንርኣያ። Omdat het hier te warm is። እቲ is ድሕሪት መፂኡ ማለት እዩ። Omdat het hier te warm is። ምኽንያቱ ኣዝዩ ሙቐት ስለ ዝኾነ ወይ ስለ ዘሎ። Ik open het raam, want het is hier te warm, omdat het hier te warm is። ምኽንያቱ ኣዝዩ ሙቐት ስለ ዘሎ። ብኽልቲኦም መለክዕ ሓሳብና ክንገልጽ ንኽእል ኢና። ኣብ want ን ኣብ omdat ን ምስ ዝተፈላለየ ምሉእ ሓሳባት ማለት እዩ ኣገላልጻ። Want het is hier te warm፣ ምኽንያቱ ኣዝዩ ሙቐት ስለ ዝኾነ። እቲ ትርጉሙ ሓደ እዩ። Omdat het hier te warm is፣ ምኽንያቱ ኣዝዩ ሙቐት ስለ ዝኾነ። ናይ ክልቲኡ ትርጉሙ ሓደ እዩ። ግን እንታይ ደኣ ኣገላልጻ ጥራይ ዝፈላለ ማለት እዩ። ኦኬ፣ ንቐጽል። Hij kon niet komen። Hij kon niet komen። ንሱ ክመጽእ ኣይከኣለን። Hij kon niet komen። ንሱ ክመጽእ ኣይከኣለን። ምኽንያቱ ንርአ። Want hij had geen tijd። Want hij had geen tijd። ምኽንያቱ ግዜ ስለ ዘይነበሮ። ኣብ omdat ንርአ። Omdat hij geen tijd had። Hij geen tijd had። ዝተፈላለየ ዳሽሙ ይፈላለ እዩ ማለት እዩ ኩሉ። Want hij had geen tijd፣ ምኽንያቱ ግዜ ስለ ዘይነበሮ። Omdat hij geen tijd had፣ ምኽንያቱ ግዜ ስለ ዘይነበሮ። ብኽልቲኦም መለክዕ ዝተፈላለዩ ቃላት ኣገላልጻ ንገልጽ ማለት እዩ። Hij kon niet komen፣ ንሱ ክመጽእ ኣይከኣለን፣ እዚ ናይ ሕሉፍ እዩ ማለት እዩ። Hij kon niet komen፣ ንሱ ክመጽእ ኣይከኣለን። Want hij had geen tijd፣ ምኽንያቱ ግዜ ስለ ዘይነበሮ። Omdat hij geen tijd had። Hij geen tijd had፣ ምኽንያቱ ግዜ ስለ ዘይነበሮ። ብኹሉ ይፈላለዩ ኣገላልጽኡ። Want ን omdat ን ፍልልዮም ንሪኦም ኣለና ማለት እዩ። ቁሩብ ነጺርልኩም ክኸውን ከኣ ተስፋ እንዳገበርኩ እየ። ክንቅጽል ኢና። Ik doe mijn jas aan። Ik doe mijn jas aan። ኣነ ጃኬተይ ተኸዲነ። ኣነ ጃኬተይ ተኸዲነ ኣለኹ ክትብል ተለኻ፣ ik doe mijn jas aan። Ik doe mijn jas aan። ኣነ ጃኬተይ ተኸዲነ። ምኽንያቱ ስለ ዝቖረርኩ። ኣብ want ን ኣብ omdat ን ክንሪኤና። Want ik heb het koud። Want ik heb het koud። ምኽንያቱ ስለ ዝቖረርኩ። ኣብ omdat ከ ንረኣያ። Omdat ik het koud heb። Omdat ik het koud heb። ምኽንያቱ ስለ ዝቖረርኩ። እቲ ትርጉሙ ሓደ እዩ ማለት እዩ። Want ik heb het koud። Omdat ik het koud heb። ኣገላልጽኡ ይፈላለ እዩ። እቲ ትርጉሙ ኸዓ ሓደ እዩ። Ik doe mijn jas aan። ኣነ ጃኬተይ ተኸዲነ። Want ik heb het koud። ምኽንያቱ ስለ ዝቖረርኩ። ምኽንያቱ ስለ ዝቖረርኩ። Omdat ik het koud heb። Want ik heb het koud። ብዝተፈላለየ በዚኦም ክልቲኦም ንገልጽ ማለት እዩ። ምሉእ ሓሳባት በዚኦም ክልቲኦም ንሰርሕ። ዘይተረዳእኩም ክትደጋግሞ ትኽእሉ ኢኹም። ነዚ ቪድዮ ደጋጊምኩም ክትርእይዎ ኢኹም። ንመጀመርያ ኢኹም እዚ ቃል ትሰምዖ እንተሊኹም ከዓ ደጋጊምኩም ክትሰምዕዎ እምበር ሓንቲ ሻዕ ሰሚዕኹሞ ክተሓዘልኩም ስለ ዘይክእል ወይ ከዓ ትጽሕፍዎ ማለት እዩ። Ik doe mijn jas aan, want ik heb het koud, omdat ik het koud heb። ናይዚኦም ኩሎም ሒዝኩሞም ክትኮኑ ተስፋ እንዳገበርኩ እየ። ናይ ሎማዓንቲ ትሕዝቶና ኣብዚአን ወዲእና ኣለና። ትምህርትና ንቐጻሊ ንኸውን ሳብስክራይብን ላይክን ኣይትሕመቑ። ኣብ ቦታ ኮመንት ከዓ ምትብባዕኩም ኣይፈለየኒ። ናይ ሎማዓንቲ ትሕዝቶና እዚአን ነይረን። ናይ want ን ናይ omdat ን ፍልልዮን ከዓ ርኢናዮም ኣለና። ከመይ ዓይነት ጥቕሚ ጠቒምኩም ኣብ ቦታ ኮመንት ከዓ ግድን ጸሓፉ። እንተወሓደ ከዓ ልቢ ኮመንት ጸሓፉ ማለት እዩ። ክሳብ ኣብ ቀጻሊ ዘራኸበና ኣይሰኣነና ማለት እዩ። ተሰናዩ ኣሕዋተይ።